ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ሓሙስ 29 ታሕሳስ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ውሸባ እንስሳን ብቑልን ዘተኮረ ስልጠና ኣብ ተሰነይ ሂቡ። ብቕዓት ትምህርቲ ንምምሕያሽ ዝግበር ውሁድ ጻዕሪ ክሕይል መዘኻኸሪ ቀሪቡ። ሓረስቶት ዓንሰባ ብምዕቃብ ሓመድን ማይን ኣበርቲዖም ክሰርሑ መዘኻኸሪ ቀሪቡ። ኣብ ዜናታት ወጻኢ፣ ሚኒስትሪታት ምክልኻል ሩስያ፣ ቱርክን ሶርያን ብቐንዱ ኣብ ጉዳይ ሶርያ ዘተኮረ ቀጥታዊ ርክብ ኣካይዶም። ሰሜን ኮርያ ኣብ 2023 እተካይዶ ፈተነ ዝተራቐቐ ኣጽዋርን ኒውክለሳዊ ዓቕማን ከተሐይሎ ምዃና ኣፍሊጣ። ኣብ መንጎ ኣርሜንያን ኣዘርባይጃንን ዝጸንሐ ምትፍናን መሊሱ ክኸርር ከም ዝኽእል ተኣሚቱ። ዝርዝር ዜና። ኣብ ከተማ ተሰነይ ኣገዳስነት ውሸባ እንስሳን ብቑልን ክብ ንምባል ዝዓለመ ስልጠና ተዋሂቡ። ንጸብጻብ ወኪል ኤሪና ሃብቶም ብርሃነ፣ ገረመስቀል ገረዝግሄር ከቕርቦ እዩ። ዞባዊ ኣገልግሎት ቁጽጽር ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ኣገዳስነት ውሸባ እንስሳን ብቑልን ውጽኢቱን ዘተኮረ ስልጠና ኣብ ተሰነይ ሂቡ። ዕላማ እቲ ካብ ንኡሳን ዞባታት ተሰነይን ሃይኮታን ዝተዋጽኡ ናይ ስራሕ መሻርኽቲ ዝተዋህበ ስልጠና፣ ኣፍልጦኦም ብዛዕባ ኣገዳስነት ውሸባ እንስሳን ብቑልን ክብ ብምባል፣ ብዝተፈላለየ ኣፍደገታት እቲ ዞባ ዝኣቱ ውጽኢት ብቑልን እንስሳን ኣብ ቁጽጽርን ስግረ-ዶባዊ ሕማማት እንስሳን ኣታኽልትን ኣብ ምግታእን ብንቕሓት ክሳተፉ እዩ። ሓላፊ ኣሃዱ ቁጽጽር ሃብቲ ብቑሊ ኣቶ ኣብርሃለይ ሃይለሚካኤል፣ ኣብ ኣዋጅ ውሸባ ብቑሊ ቁጽሪ 156/2006 ምርኩስ ብምግባር፣ ሳዕቤናት ብዘይሕጋዊ ኣገባብ ዝኣቱ ብቑልን ፍርያት ብቑልን ኣብ ጥዕና ሕብረተሰብን ኣከባብን ብዝርዝር ኣብሪሁ። ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብወገኑ፣ ምትሕልላፍ ሕማማት እንስሳ ንምግታእ ካብ ደገ ናብ ውሽጢ ዝኣቱ እንስሳ ይኹን ውጽኢቱ ብምክትታል ብቕጽበት ናይ ምውሻብ ስጉምቲ ምውሳድ ዘጠቓልል ንጥፈታት ናይቲ ኣሃዱ፣ ንእንስሳን ሰብን ዘጥቅዕ ስግረ-ዶባዊ ሕማማት ኣብ ምክልኻል ዓብዪ ኣስተዋጽኦ ከም ዘለዎ ገሊጹ። ኣቶ ሰዓረ ስዒቡ፣ ጥዕና ጥሪት ንምውሓስ ዝወሃብ ዘሎ ሕክምናዊ ኣገልግሎትን ክታበትን እቲ ዘድሊ ውጽኢት ክርከቦ ምእንቲ፣ ወነንቲ ጥሪት ብበዓል ሞያ ዘይተኣዘዘ፣ ምንጩን ብቕዓቱን ዘይተረጋገጸ መድሃኒት ካብ ምጥቃም ክቑጠቡ፣ ኣብዚ ዘይሕጋዊ ንጥፈት ዝዋስኡ ዘይሓላፍነታውያን ነጋዶ ከኣ ክሕየቡ ኣዘኻኺሩ። ብዘይካዚ፣ ካብ እንስሳ ናብ ሰብ ዝመሓላለፉ ሕማማትን ሳዕቤናቶምን ንምግታእ፣ ሕብረተሰብ ብሞያውያን ጥዕንኡ ዘይተረጋገጸ ጸባን ስጋን ምዕዳግን ምምጋብን ከወግድ፣ ከምኡውን ንዝምገቦ ስጋን ጸባን ከብስልን ከፍልሕን ተላብዩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ፣ ኩሎም መሻርኽቲ ኣካላት መንግስቲ ንኣገዳስነት ምቁጽጻር ብስግረ ዶብ ዝኣቱ ብቑልን እንስሳን ውጽኢቱን ብግቡእ ተገንዚቦም ንምግትኡ ተረኦም ከዕዝዙ ብምዝኽኻር፣ ቤት ጽሕፈት ሕግን ስርዓትን ቤት ጽሕፈት ውሸባ ብቑልን እንስሳን ምክትታሎም ብምሕያል ኣራሚ ስጉምቲ ክወስዱ ምዃኖም ኣረጋጊጹ። ናብ ካልእ ዜና ምስ ንሰግር፣ ብቕዓት ትምህርቲ ንምምሕያሽ ዝግበር ጻዕሪ ብዝለዓለ ውህደት ክቕጽል ኣብ ንኡስ ዞባታት ተሰነይ፣ ድገ፣ ጎልጅን ጊንዳዕን ኣብ ዝተኻየደ ዘተታት መዘኻኸሪ ቀሪቡ። ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮ ኣብ ዝተገብረ ርክብ፣ ኣብ ማእከላይ ደረጃ ተሳታፍነት ደቂ ኣንስትዮ ይንኪ ስለ ዘሎ፣ መፍትሒ ክናደየሉ፣ ኣብቲ ከባቢ ዘላ ናይ ማእከላይ ደረጃ ቤት ትምህርቲ ናብ ካልኣይ ደረጃ ትሰጋገረሉ ባይታ ክፍጠር፣ መደብ ዓርዮት ንምዕዋት ድማ ምምሕዳራት ከባብን ወለድን ዕቱባት ክኾኑ ተሓቲቱ። ኣብ ንኡስ ዞባ ድገ ምምሕዳር ከባቢ ሓሻኪቶ ድማ ዘይምጥርናፍ ዓድታትን ራሕቂ ካብ ቤት ትምህርትን ብዝፈጠሮ ጸገማት፣ ብፍላይ ደቂ ኣንስትዮ ኣብ ሓምሻይን ሻድሻይን ክፍሊ ምስ በጽሓ የቋርጻ ከም ዘለዋ ርእሰ መምሃራን ገሊጾም። ብተመሳሳሊ ኣብ 16 ምምሕዳራት ከባቢ ንኡስ ዞባ ጎልጅ ኣብ ዝተኻየደ ርክባት፣ ተምሃሮ ብግዝያዊ ረብሓታትን ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማትን ከይተሰናኸሉ ንርሑቕ ጠሚቶም ኣብ ከባቢኦም ዘሎ ነጻ ዕድል ትምህርቲ ብግቡእ ተጠቒሞም ነብሶም ከማዕብሉን መጻኢኦም ከውሕሱን መዘኻኸሪ ቀሪቡ። እዚ ከምዚ ኢሉ እንከሎ፣ ኣብ ጊንዳዕ ርእሰ መምሃራንን ሱፐርቫይዘራትን ናይ ሽዱሽተ ንኡስ ዞባታት ሰሜናዊ ቀይሕ ባሕሪ ዝተሳተፍዎ ኣብ መስርሕ ምምሃርን ምስትምሃርን ዝዘተየ ርክብ ተቓኒዑ። ኣብቲ ርክብ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይን መደብ ምጥፋእ መሃይምነት ንምድንፋዕን ብዝለዓለ ክስራሕ ኣብ ምርድዳእ ተበጺሑ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ ዑስማን፣ ይቕሬታ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ብዝተፈላለየ መልክዓት ዝካየድ መስርሕ ምምሃርን ምስትምሃርን ኣብ ዕቤት ደቂ ኣንስትዮ ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ኣብ ካልኣይ ደረጃ ዝረአ ዋሕዲ ተሳታፍነትን ግን ፍታሕ ክናደየሉ ኣዘኻኺሩ። ሓረስቶት ዓንሰባ ብምዕቃብ ሓመድን ማይን ኣበርቲዖም ክሰርሑ ኣብ ከተማ ከረን ኣብ ዝተኻየደ ኣኼባ መዘኻኸሪ ቀሪቡ። ወኪል ኤሪና ሃብተ ገርግሽ ተስፋማርያም መልክዕ ጸብጻብ ንዘዳለዎ ዜናዊ ትሕዝቶ ፍርቱና ዓንዶም። ምህርቲ ሕርሻ ብመጠንን ዓይነትን ክብ ንኽብል፣ ሓረስቶት ኣብ ማይ ኩዖታትን ግራውቶምን ንዝካየድ ሓመድን ማይን ናይ ምዕቃብ ወፈራታት ብሰፊሕ ክደፍእሉ፣ ግዝያዊ ሓላፊ ክፍሊ ሕርሻን መሬትን ዞባ ዓንሰባ ኣቶ ገረመስቀል ተወልደ ኣዘኻኺሩ። ብ27 ታሕሳስ ኣብ ከተማ ከረን ኣብ ዝተኻየደ ርክብ፣ ኣቶ ገረመስቀል፣ ምውዳድ ትሕተ ቅርጺ ሕርሻ፣ ምስራሕ ከትርታትን ዛላታትን፣ ህንጸት ከዘንቲ ማይ፣ ከምኡውን ምስፋሕ ንኡስ ውሁድ ስድራ ቤታዊ ሕርሻ ልዑል ኣቓልቦ ክወሃቦ ኣተሓሳሲቡ። ንኹነታት ክራማት ብዝምልከት ዝቐረበ ጸብጻብ፣ ሎሚ ዓመት ዝናብ ደንጉዩ ምጅማሩ ከይኣክል ቀልጢፉ ብምቁራጹ፣ እተን ናይ ዝናብ መዓልታት ድማ ጻዕቂ ስለ ዝነበረን ዕቤት ዘራእቲ ተደሪቱ፣ እቶት ከምቲ ዝድለ ከም ዘይኮነ ክንጸር ከሎ፣ ምቅይያር ኣዝርእትን ምጥቃም ምሩጽ ኣዝርእትን፣ ከምኡውን ምጥቃም ባህርያዊ ድኹዒ ዝያዳ ኣተኩሮ ክወሃቦን ብዕቱብነት ክስርሓሉን ኣዘኻኺሩ። ብደረጃ ዞባ ካብ ዝተሓርሰ ልዕሊ 55,000 ሄክታር፣ እቲ 87 ሚእታዊት ኣእካል፣ 7 ሚእታዊት ጥረታት፣ 6 ሚእታዊት ድማ ቅብኣ ከም እተዘርአ ዝጠቐሰ እቲ ጸብጻብ፣ ኣብ 2023 ኣብ ቅብኣን ጥረታትን ዝንቕ ክግበር፣ ምሩጻት ኣዝርእቲ ስርናይ፣ መሸላን ቦልቱግን ኣብ ግጡም መሬትን ብደረጃ ዓድን ዕቱብ ጠመተ ክወሃቦ፣ ምቁር ዘርኢ ድንሽ ድማ ኣብ መኣዲ ክዝውተር ጎስጓስ ከም ዝካየድ ኣብሪሁ። እዚ ከምዚ ኢሉ እንከሎ፣ ምህርቲ መዓር ንምስሳን፣ ዝርግሐ ጋብላዊ ቆፎታት ክድፍኣሉ፣ ነፍሲ ወከፍ ሓረስታይ ብውሕዱ ሓደ ቆፎ ከም ዝውንን ክግበር፣ ምርባሕን ምምዕባልን ደርሁ ገደና ክሕይል፣ ከምኡውን ተጠቃምነት መጎጎ ኣድሓነት ክሰፍሕ ኣብ ምርድዳእ ተበጺሑ። ኣብ መወዳእታ ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ጎደናታት ዝሽየጥ ዘሎ ዘይሕጋውን ብቕዓቱ ዘይተረጋገጸን መድሃኒት ክግታእ፣ ዘይተመርመረ ጸባ ናብ ዕዳጋ ይቐርብ ስለ ዘሎ ምቁጽጻር ክግበረሉ፣ ሓመድን ማይን ንምዕቃብ ዝካየድ ንጥፈታት ንምሕያል፣ ሕጽረት መሳርሒታት ማእቶት ክፍታሕ፣ ዘይተኸትባ ጥሪት ክኽተባ፣ ከምኡውን ምስ ናይ ስራሕ መሻርኽቲ ዝግበር ምውህሃድ ክሕይል ተላብዮም። ፖሊስ ኣብ ሕግን ምክልኻል ገበንን ዘተኮረ ኣስተምህሮታት ኣብ ንኡስ ዞባታት ዓዲ ዃላ፣ ማይ ዓይንን ቲራቮሎን ጊንዳዕን ኣካይዱ። እቲ ንህዝቢ ብሓፈሻ ንተምሃሮ ድማ ብፍላይ ዝተዋህበ ትምህርቲ ንቕሓትን ኣፍልጦን ብምብራኽ ገበናትን ሓደጋታትን ንምክልኻል ዝዓለመ እዩ። ኣዛዚ መደበር ፖሊስ ንኡስ ዞባ ዓዲ ዃላ ተለንተ ተስፋልደት ወልደሚካኤል ምስ ተምሃሮ ኣብ ዝገበሮ ርክብ፣ ንጠንቅን ሳዕቤናትን ገበናትን ሓደጋታትን ዝምልከት ሰፊሕ ኣስተምህሮ ድሕሪ ምሃብ፣ ተምሃሮ ካብ ገበናትን በደላትን ተሓይቦም ብቕኑዕ ስነ ምግባር ተማእዚኖም ኣብ ትምህርቶም ከድህቡ መኺሩ። ኣዛዚ መደበር ፖሊስ ንኡስ ዞባ ማይ ዓይኒ ምኽትል ተለንተ ሻውሽ ወልደጋብር ብወገኑ፣ ተራ ህዝቢ ኣብ ንጥፈታት ፖሊስ ወሳኒ ምዃኑ ብምጥቃስ፣ ህዝቢ በብከባቢኡ ንዝፍጸም ገበናት ኣብ ግዜኡ ንፖሊስ ክሕብርን ካብ ክመጽእ ዝኽእል ሳዕቤናት ክከላኸልን፣ ወለዲ ድማ ንደቆም ብክብርታት ክኹስኩሱ ምዒዱ። ኣብ ዞባ ማእከል ንኡስ ዞባ ቲራቮሎ ኣብ ዝተኻየደ ርክብ ድማ፣ ኣዛዚ መደበር ፖሊስ ትሕቲ ዕድመ ካፒተን ሃብተ ገብራይ፣ ኣተሓሕዛ ሕጊ ንብትሕቲ ዕድመ ዝፍጸሙ ገበናት ኣመልኪቱ ድሕሪ ዝሃቦ መብርሂ፣ ወለዲ ደቆም እሩማትን ኣፍረይትን ኮይኖም ንኽዓብዩ ከማእዝንዎም ተላብዩ። ኣብ ከተማ ጊንዳዕ ንተምሃሮ ማእከላይን ካልኣይን ደረጃ ኣብ ዝተዋሃበ ኣስተምህሮ ኸኣ፣ ሓላፊ ምክልኻል ገበን ተለንተ ክፍለ ተስፋዮናስ ብተምሃሮ ዝዝውተሩ በደላትን ገበናትን ክዝርዝር እንከሎ፣ ሓላፊ ፖሊስ ትራፊክ ኣቶ መብራህቱ ረድኡ ድማ፣ ብሓደጋ ተሽከርከርቲ ኣብ ህይወት ሰብን ንብረትን ብዛዕባ ዝወርድ ዘሎ ጉድኣትን ክግበር ዘለዎ ጥንቃቐን መብርሂ ሂቡ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶታት ኤሪ ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሚኒስትራት ምክልኻል ሩስያ፣ ቱርክን ሶርያን ብቐንዱ ኣብቲ ቱርኪ ኣብ መሬት ሶርያ ኣንጻር ሽበራውያን ሓይልታት ከም ተካይዶ ትገልጾ ዘላ ወተሃደራዊ ስርሒት ኣተኲሮም ከም ዝዘተዩ ተሓቢሩ። ኣብዚ ኣብ ከተማ ሞስኮ ዝተቓንዐ ብዓይነቱ ናይ ፈለማ ምዃኑ ዝተገልጸ ስሉሳዊ ርክብ፣ ቅልውላው ሶርያን ጉዳይ ስደተኛታትን ተመዛበልትን ከምኡ እውን ምንቅስቓስ ሽበራውያን ጉጅለታት ንምግታእ ዝግበር ሓበራዊ ጻዕሪ ክሕይል ኣተኲሮም ከም ዝዘተዩ ተሓቢሩ ኣሎ። ብዘይካዚ እቶም ሚኒስተራት ኣብ ልዕሊ ሶርያ ጸኒዑ ዘሎ እገዳታት ክለዓል፣ ብግዳማዊ ምትእትታው ኣብ ሶርያ ዝሰዓበ ክሳራታት ንምሕዋይ ድማ ኣህጉራዊ ደገፍ ክግበር ጸዊዖም። ቱርኪ ኣብ ልዕሊ ዕጡቓት ሶርያውያን ኩርዳውያን ከተካይዶ ወጢና ንዘላ ቀጥታዊ ወተሃደራዊ ወፍሪ ብሓፈሻ፣ ናይ ኣየር ደብዳብ ድማ ብፍላይ ኣተኲራ፣ ምስታ ኣብ ሶርያ ድልዱል ዕርዲ ተኺላ ትርከብ ሩስያ ክትዝቲ ምጽንሓ ይፍለጥ። ሩስያን ሶርያን ነቲ ቱርኪ ኣብ ውሽጢ መሬት ሶርያ እተካይዶ ቀጥታዊ ወተሃደራዊ ምትእትታው ክኹንንኦ ጸኒሐን እየን። ኣብ 2011 ብዝተወልዐን ብቕሉዕ ግዳማዊ ምትእትታው ዝዓረገን ግጭት ሶርያ ህይወት ኣስታት ፍርቂ ሚልዮን ሰባት ከም ዘጥፍአ ጸብጻባት የረድኡ። ሰሜን ኮርያ ኣብ 2023 እተካይዶ ፈተነ ዝተራቐቐ ኣጽዋርን ኒውክለሳዊ ዓቕማ ናይ ምሕያል መደባት ክትደፍኣሉ ምዃና ነታ ሃገር ዝመርሕ ዘሎ ሰልፊ ሰራሕተኛታት ኣብ ዓመታዊ ኣኼባ ኣብ ዘውጽኦ ውጥን ኣነጺሩ። ኣብቲ ካብ 27 ክሳብ 29 ታሕሳስ ዝቐጸለ ኣኼባ፣ ፕረዚደንት ኪም ጆንግ ኡን ኣብ ዝሃቦ መግለጺ፣ ምስ ዝቕልቀል ዘሎ ኣህጉራውን ፖለቲካውን ወተሃደራውን ለውጢ፣ ልኡላውነትን ሃገራዊ ረብሓታትን ንምሕላው፣ ሃገሩ ናይ ርእሰ ምክልኻል ዓቕማ ከተደልድልን ከተማዕብልን ግድነታዊ ምዃኑ ገሊጹ። ፕረዚደንት ኪም ኣብ ቁጠባ፣ ጥዕና፣ ትምህርትን ስነ ፍልጠትን ዘሎ ድኻማት ንምምሕያሽ ኣብ ዘኽእል ነጥብታት እውን ኣተኩሮ ከም ዝግበር ከም ዝገለጸ ወግዓዊት መደበር ቴሌቪዥን እታ ሃገር ኣቃሊሓ። መንግስቲ ሰሜን ኮርያ ነዚ ዝሕብር ዘሎ ኣሜሪካ፣ ደቡብ ኮርያን ጃፓንን ወተሃደራዊ ውህደተን ከዕዝዛ ዘካየዶ ሓበራዊ ወተሃደራዊ ልምምድ ድማ ከዛይዶ ከም እተሰማምዓ ኣብ ዝግለጸሉ ዘሎ እዩ። ሰሜን ኮርያ ኣጥርያቶ ንዘላ ናይ ሰብ ኣልቦ ነፈርቲ ቴክኖሎጂ ንምምካት ዘኽእል ዓቕሚ ንምድላብ ናይ 400 ሚልዮን ዶላር ወፍሪ ከም ዝገብር እዩ መንግስቲ ደቡብ ኮርያ ትማሊ 28 ታሕሳስ ኣፍሊጡ። ኣርሜንያን ኣዘርባይጃንን ናብቲ ዘከራኽረን ዞባ ናጎርኖ ካራባኽ ሓድሽ ወተሃደራዊ ሓይሊ የኽትታ ብምህላወን ኣብቲ ከባቢ ዝጸንሐ ወጥሪ መሊሱ ከይከርር ተሰጊኡ። ክልቲአን ሃገራት ንልኡላውነተን ብኣሉታ ዝጸሉ ንጥፈታት ይካየድ ከም ዘሎ ንሓድሕደን ይወቓቐሳ ከም ዘለዋ እዩ ዝግለጽ ዘሎ። ኣብታ ኣከራኻሪ ዞባ ተፈጢሩ ብዘሎ ጸጥታዊ ዘይምርግጋእ ኣሽሓት ነበርቲ ናይቲ ከባቢ ሕጽረት መሰረታዊ ጠለባት ህይወት የጋጥሞም ከም ዘሎ ናይ ቀረባ ተዓዘብቲ ሓቢሮም። ሰራዊት ክልቲአን ሃገራት ኣብ 2020 ብዘካየድዎ ምልውዋጥ ተኹሲ ህይወት 6500 ሰባት ከም ዝጠፍአ ጸብጻባት ይጠቕሱ። ብዘይካዚ ኣብ ዝሓለፈ ክልተ ዓመታት እውን ኣብ መንጎ ሰራዊተን ምልውዋጥ ተኹሲ ክካየድ ከም ዝጸንሐ ይጥቀስ። ብሰንኪ እቲ ኣከራኻሪ ዞባ ኣብ 1990ታት ብዝተወልዐ ወተሃደራዊ ረጽሚ ካብ ክልቲኡ ወገን ልዕሊ 30,000 ሰባት ከም ዝተቐትሉ ናይ ሽዑ ጸብጻባት ይሕብሩ። ጸጥታ ዞባ ኤስያ ፓሲፊክ እናኸረረ ኣብ ዝመጸሉ ዘሎ እዋን፣ መንግስቲ ኣውስትራልያ ኣብ ሰሜናዊ ገማግም ሃገሩ ዝተራቐቐ ጸረ ሚሳይል ከዋድድ ምዃኑ ሓቢሩ። መንግስቲ ኣውስትራልያ እቲ መደብ ጸጥታ ማያዊ ግዝኣቱ ንምውሓስ ምዃኑ እኳ ይገልጽ እንተሎ፣ ብቐንዱ ገስጋስ ቻይና ንምዕጋት ዝዓለመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። በዚ ድማ እቲ ውጥን ነቲ ኣብ መንጎ ቻይናን ኣውስትራልያን ዘሎ ዲፕሎማስያዊ ዘይምቅዳው መሊሱ ከኽርሮ ከም ዝኽእል ብኣግኡ ይሕበር። ኣውስትራልያ ወተሃደራዊ ዓቕማ ንምድንፋዕ ዝሕግዝ ናይ ኣስታት 3 ቢልዮን ዶላር ኣጽዋር ኣሜሪካ ክትሽምት ምዃና ኣብ ዝሓለፈ ቀረባ ኣዋርሕ ምግላጻ ይዝከር። ኣውስትራልያ ኣንጻር ቻይና ንዝቐንዐ ፖሊሲታት ሃገራት ምዕራብ ብምድጋፋ፣ ምስ ቻይና ዝጸንሓ ዲፕሎማስያዊ ዝምድና ከም ዝሻሕከረ ጸብጻባት ይጠቕሱ። ኣብ ሕቡራት መንግስታት ኣሜሪካ ኣብ 2022 ብዝተፈጸመ ብሕታዊ ዋንነት ብረት ዝጠንቁ መጥቃዕትታት ልዕሊ 6,000 ቆልዑ ከም ተቐትሉን ከም ዝቖሰሉን ጸብጻባት ሓቢሮም። እቲ ተርእዮ ኣብታ ሃገር ካብ 2014 ንደሓር ብመጥቃዕትታት ፈኲስ ብረት ኣብ ልዕሊ ቆልዑ ካብ ዝወረደ ክሳራታት እቲ ዝኸፍአ ምዃኑ እቶም ጸብጻባት ብተወሳኺ ኣረዲኦም። ኣብ ኣሜሪካ ኣብዚ ዓመት እዚ ልዕሊ 600 መጥቃዕትታት ፈኲስ ብረት ከም ተፈጸመ እዮም እቶም ጸብጻባት ብተወሳኺ ዝጠቕሱ። ኣብ ኣሜሪካ ብዝፍጸም መጥቃዕትታት ፈኲስ ብረት ዓመታዊ ብገምጋም ኣስታት 40,000 ሰባት ከም ዝቕተሉ ዝፍለጥ ኮይኑ፣ እቲ ኣሃዝ ኣብዚ ዓመት እዚ ክውስኽ ከም ዝኽእል ይእመት። ኣብታ ሃገር ልዕሊ ይቕሬታ፣ ኣብታ ሃገር ልዕሊ 390 ሚልዮን ጠበናጁ ኣብ ኢድ ውልቀ ሰባት ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ቀንዲ ጠንቂ ናይዚ እናወሰኸ ዝመጽእ ዘሎ ሰብኣዊ ክሳራታት ብሕታዊ ዋንነት ብረት ምዃኑ ይገልጹ። ናይ መወዳእታ ዜና። መንግስቲ ስጳኛ ቁጠባዊ ዝቕባበ ንምግታእ ንሳልሳይ ግዜኡ ተወሳኺ ባጀት ከም ዝሰልዐ ኣፍሊጡ። ኣቐዲሙ ኣስታት 35 ቢልዮን ዶላር ዝሰልዐ መንግስቲ ስጳኛ ተወሳኺ 10 ቢልዮን ዶላር ከም ዝስልዕ እዩ ገሊጹ ዘሎ። ዝዓበየ ክፋል እቲ ባጀት ብሰንኪ እቲ ተኸሲቱ ዘሎ ቁጠባዊ ዝቕባበ ንዝተሃስያ ስድራ ቤታት ንምሕጋዝ ከም ዝውዕል ቀዳማይ ሚኒስተር ፔድሮ ሳንቸዝ ኣፍሊጡ። ኣብ ስጳኛ መጠን ቁጠባዊ ዝቕባበ ናብ ኣስታት 7 ሚእታዊት ዓሪጉ ከም ዘሎ ዝጠቐሱ ጸብጻባት፣ ኣብ ልዕሊ ህዝቢ ጸቕጢ ፈጢሩ ከም ዘሎ የረድኡ። ድሕሪ ምውላዕ ኲናት ዩክሬን ኣብ ከቢድ ቁጠባዊ ጸገማት ወዲቐን ዘለዋ ሓያሎ ሃገራት ኤውሮጳ ዝቕባበ ንምግታእ ቢልዮናት ባጀት ይስልዓ ምህላወን ይጥቀስ። ብመሰረት ጸብጻባት፣ ጀርመን ልዕሊ 200 ቢልዮን ዩሮ፣ ፈረንሳን ብሪጣንያን ድማ ዓሰርተታት ቢልዮናት ዩሮ ከም ዝሰልዓ ተፈሊጡ። ኣብ ኤውሮጳ ተኸሲቱ ዘሎ ልዑል ናህሪ ዋጋታት መሰረታዊ ጠለባት ህይወት ኣብ ልዕሊ ህዝብታት ናይቲ ኣህጉር ከቢድ ቁጠባዊ ጸቕጢ ኣስዒቡ ከም ዘሎ እዩ ዝግለጽ። ዜና ንምዝዛም ኣርእስታት ዜና ክደግመልኩም። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ውሸባ እንስሳን ብቑልን ዘተኮረ ስልጠና ኣብ ተሰነይ ሂቡ። ብቕዓት ትምህርቲ ንምምሕያሽ ዝግበር ውሁድ ጻዕሪ ክሕይል መዘኻኸሪ ቀሪቡ። ሓረስቶት ዓንሰባ ኣብ ምዕቃብ ሓመድን ማይን ኣበርቲዖም ክሰርሑ መዘኻኸሪ ቀሪቡ። ኣብ ዜናታት ወጻኢ፣ ሚኒስትራት ምክልኻል ሩስያ፣ ቱርክን ሶርያን ብቐንዱ ኣብ ጉዳይ ሶርያ ዘተኮረ ቀጥታዊ ርክብ ኣካይዶም። ሰሜን ኮርያ ኣብ 2023 እተካይዶ ፈተነ ዝተራቐቐ ኣጽዋርን ኒውክለሳዊ ዓቕማን ከተሐይሎ ምዃና ኣፍሊጣ። ኣብ መንጎ ኣርሜንያን ኣዘርባይጃን ዝጸንሐ ምትፍናን መሊሱ ክኸርር ከም ዝኽእል ተኣሚቱ። ክቡራት ተዓዘብቲ፣ ነሰዓት ዝተዳለወ ዕለታዊ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና።